ቅንጫብ። ኣብ ዓይደር ትምህርቲ ቤት ኮይና ኣብ ሮማናት መዋእለ ህፃናት፣ መውዓሊ ህፃውንቲ ልመሃር ጎረቤትና ይቋምት። ለቕነአኒ መጫወቲ ስለለለዎም የኾነይ። ልመምህሮም ሚስ ስለ ልብልዋ የኾነይ። ክፍደስ ተለው መምህሮም ስዒማ ስለ ትሰዶም የኾነይ። ሰዓቶም ክኣክል ተሎ ቤተሰቦም መጺኦም ስለ ልወስድዎም ለይኾነይ። ለቕንአኒ ቁርሶም ግጥም ኣቢሎም በሊዖም ላተለመኑ ለለ ላተዘመረሎም ሽውሃቶም ክኽፈት ምእንቲ ዮናስ ንዓ ምግቢ መንጠሎ ላተባሃሉ ምሳሕ ምውሳዶም እዩ። ለናድደኒ ተጠቒሱ ዝተዋህቦም ምግቢ ተይወድእዎ ትኸተለዉ፣ ውይ ውይ ወደይ ሓሚሙ፣ መጥፊእተ እኽሊ ኣብይዎ ኢሎም ሃተፍተፍ ክብል ተለዉ እዩ። ዮናስ ንዓ መንጥሎ። ተመስገን ኢለ ተላዒለ ምህሮ ልኸድ ኣነ፣ ዮናስ ንዓማ እንቋቑሖ ውሰዶ ክበሃል ተለኹ ይድንግጽ። ናይ መን ጽጋበኛ እዩ ቁርሲ ልበልዕ ኣሎ ኢለ ይግረም። እዛ ቃል ትደጋገም ተላ ይጠምየኒ። ትጠምየኒ እንተሎ ናብ ማን ተገበሮ ኢለ ላፍቲ ገዛ ይኣቲ። ይኸው መጺኡ ክወስደልኻ ኢሎም ናይ ከልቢ ባህሪ ይህቡኒ። ሃህ በል ወደዋ ኢሎም ተኣውዮም እንተሎ ማንካ ላባይ ገጽ ገይሮም ዮናስ እንካ ሃህ በል ይብሉኒ። ናብ ማን ሃህ ትብል ተለኹ እምቢ ኢሎም ልወዶም ይኾልስዎ። ሃህ ልበለ ኣፈይ ማይ ይመልእ። ሃህ ብምባለይ ልደንገጸ ወዶም ይበኪ። ለኣኻ ኢሉ እኮ እዩ ሃህ ኢሉ ኢሎም ልክኸድኖ ይነግሩኒ። እግረ መንገድኻ ኣብጽሐዮ ትበሃል ተለኹ ንግሆ ለንኮራረፈኒ ምግቢ ቀስ ኣቢለ ሽሊኸ ስምዒተይ የርክዕ። ተይወድእዎ ትመጽእ ተለዉ። ደስ ልብለኒ ተይወድኡ ለምጽእዎ ምግቢ ከይኹረዩ ምእንቲ ክህቡኒ ተለዉ እዩ። ዕሽነተይ ልግለጸለይ ኣፈይ ለይሓሰስኩ ገዛ ምስ ኣተኹ ምቺ ከይወቕዐካ ኣፍኻ ጎጽጉጽ ወደዋ ትበሃል ተለኹ እዩ። ዕድለይ ለማርር ሃምለትረፉ ለይረኣኹ ገዛ ትኣቲ ተለኹ እዩ። ወደዮ።